نخلكم تخاتلتنا إيش channel أبزل لكم سلام طيب صحتنا نابلكم نلوم معلت دما كم تلمود ناي سومناوي فوركس ماركت أناليسيس حزامة يالله كساب مود أتادما مكتالكم بأخبارات يعدم أبزز حالف سومون تعرينا يو ماركت حفشاوي تيناي فاينانشال اندستري دما ببزوح فاندامنتالز تسألوين يرو بفلاي دما ناي دونالد ترامب حالفو زغبرم زنبره مدرتات ناي تاريف تفلاليو ارستات كل علو قنيه مالتي እዚ ድማ ኣብ ማርኬት ኣዝዩ ቮላቲሊቲ ወይ ድማ ዘይርጉእነት ኣኸቲሉ ቀኒ ማለት እዩ ንዑ ኩሉ ግምት እንዳእተና ሕጂ ድማ በዚ ድመፅእ ዘሎ ሰሙን ኣብቲ ቴክኒካል ዓለም እንታይ ይመስል ኣሎ ሓቢርና ክንርኢና ማለት እዩ ኩሉ ግዜ እቲ መበገሲ ነጥብና ዶላር ኢንዴክስ እዩ ከምዚ ንሪኦ ዘለና ብዙሕ ቮሊዩም ኣይነበሮን ዝሓለፈ ሰሙን ማርኬት ዳርጋ ኮምፕሊትሊ ኣብ ናይ ኮንሶሊዴሽን ከምኡውን ሪጀክሽን ታይም የሕሊፍዎ ማለት እዩ ሕጂ ድማ ነዚ ዝመፅእ ዘሎ ሰሙን ገለገለ ኢንተረስት ዝኾኑ ኒውስ ኣለውና ሓደ እቲ ናን ፋርም ፔይሮል ወይ ድማ ኤንኤፍፒ ተባሂሉ ዝፅዋዕ ኣብ ሰሙን እዚ ዘለና ማለት እዩ ከምኡውን ኣብ ናይ ዓዲ እንግሊዝ ወይ ግሬት ብሪቴን ፓውንድ ካ ናይ ኢንተረስት ሬት ዳታ ዝወፀሉ እዩ ስለዚ ሕልፍ ኢሎም ኣዝዮም ትርር ዝበሉ ወይ ድማ ኣብ ማርኬት ቮሊዩም ክፈጥሩ ዝኽእሉ ዜናታት ኣለውና ንዕኦም ኣብ ግምት እንዳእተና ቴክኒካሊ ከም ዝሪኦ ዘለና ዶላር ኢንዴክስ ስቲል ማርኬት ሪጀክሽን ኣለና ኣብዚ ቢዩቲፉል ዝኾነ ሪጀክሽን ካንድልስ ማርኬት ድማ ኣብ ናይ ቡሊሽ ሳይድ እዩ ዘሎ ኦቨርኦል ግን ኣዝዩ ኣገዳሲ ዝኾነ ናይ ሳፕላይ ለቨል ኣለና ስለዚ 108.75 ብሬክ ኣውት ክሳብ ዘይገበረ there is high probability ወይ ድማ ተኽእሎታት ኣለዎ DXY sell off ወይ ድማ rejection ናይ ምዃን ማለት እዩ እዚ ማርኬት ድማ ሓሳብ ካብዚ ሪጀክሽን እንድሕር መፅኡ ክሳብ 106.96 ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት እዩ ሶ ዶላር ኢንዴክስ ብከምዚኣ ጌርና ማርክ ንግበራ 108.75 እንድሕር ብሬክ ገይሩ ዝለዓለ ተኽእሎ ኣለዎ ናብ 110 ናይ ምድያብ ማለት እዩ እዚ ከምኡ ኢሉ እንከሎ ኣብቶም ካልኦት ኣሰትስ ናይ በዓል ጂቢፒ ዩኤስዲ እንድሕር መፂና ድማ ጂቢፒ ዩኤስዲ ዳርጋ ሰሙን ሙሉእ ኣብ ኮንሶሊዴሽን የሕሊፍዎ ከምቲ ዝድለ ትረንድ ኣይገበረልናን ኣሎ ሕጂ ድማ ኣዝዩ ኣገዳሲ ዝኾነ ወይ ድማ ቢዩቲፉል ዝኾነ ማርኬት ስትራክቸር ኣቑይመልና ኣሎ 1.2392 ናይዚ ስትራክቸር ዚ ብሬክ ኣውት ስትሬት ኣዌይ ሴል ፖዚሽን ወይ ድማ ማርኬት ሴል ዳይሬክሽን ክንርኢና ማለት እዩ ሕጂ ኣብዚ እንድሕርኢናዮ ቢዩቲፉል ዝኾነ ቢሪሽ ኢንጋልፊንግ ካንድል ፎርም ገይርልና ኣሎ ናይዚ ብሬክ ኣውት ድማ ፕራይስ ናብ 1.21 ናይ ምውራድ ተኽእሎ ክህልዎ እዩ ማለት እዩ በንፃሩ ድማ ማርኬትና ኣብዚ ቡሊሽ ኮንፈርሜሽን ካንድል ንዕርብና ባይ ፖዚሽን ክርኢ ንኽእል ኢና ስቶፕ ሎስና ክናቢለው ብምግባር ማለት እዩ እቲ ዝዓበየ ባይ ግን 1.2467 እዚኣ ስትራክቸር እዚኣ ብሬክ እንድሕር ገይራ ኦል ደ ዌይ ማርኬት ናይ ምኻድ ተኽእሎ ክህልዎ እዩ ማለት ስለዚ ነዛ ትመፅእ ዘላ ሰሙን በቲ ሓደ ኤንኤፍፒ ናን ፋርም ፔይሮል ኣሎ ናይ ዩኤስ ዶላር በቲ ሓደ ድማ ናይ ጂቢፒ ኢንተረስት ሬት ስለ ዘሎ ኣዝያ ንትሬደርስ እትስሕብ ቻርት ጂቢፒ ዩኤስዲ ኣላትና ቀፂልና ንሪኦ ኣሰት ኦኬ ቀፂልና ንሪኦ ድማ ጂቢፒ ጂፒዋይ እዩ ጂቢፒ ጂፒዋይ እውን ብሓፈሻ ማርኬት ብዙሕ ቮሊዩም ስለ ዘይቀርነዮ ከም ዝሪኦ ዘለና ኣብ ንውሕ ዝበለ ግዜ ኣብዚ ኮንሶሊዴሽን ንርኢ ኣለና ማለት እዩ ኣብ መወዳእታ ሰዓታት ግን ማርኬት ኮምፕሊትሊ ቡሊሽ ሪጀክሽን ካንድል ንርኢ ኣለና ስለዚ ናይ ሃየር ታይም ፍሬም ቡሊሽ ኮንፈርሜሽን ካንድል ንረኺብና ኣብዚ ባይ ፖዚሽን ክርኢና ኦል ደ ዌይ ክሳብ 193.9 ከምኡ እናበልና ባይ ናይ ምኻድ ተኽእሎ ክህልወና እዩ ማለት እዩ በንፃሩ ድማ ናይ ፎርሄድ ታይም ፍሬም ቢሪሽ ካንድል እንድሕር ኣብዚ ኤርያ ዝፎርም ጌራትልና ፕራይስና there is high probability ክሳብ ኣብዚ ኤርያ እዚ ናይ ምውራድ ማለት እዩ ስለዚ ጂቢፒ ጂፒዋይ እውን ኣዝያ ብልፅቲ ሰታብያ ዘላትና ኣብ ናህና ዎችን ሊስት ነቐምጣ ቀፂልና ንሪኦ ዩሮ ዩኤስዲ ዩሮ ዩኤስዲ ድማ ዳርጋ ልክዕ ከምቲ ናይ ዩሮ ዩኤስዲ ማርኬት ስትሬት ኣዌይ ኣብ ናይ ቢሪሽ ሙቪ ዘሎ ግን ኣብዚ እንድሕርኢናዮ ኣዝዩ ኣገዳሲ ዝኾነ ናይ ደማንዲ ኤርያ ጋፕ ፊል ኮይኑልና ኣሎ
4 hour time frame bullish confirmation ረኺብና stop loss ናህና ቢለው ጌርና straight away buy position ክንሕዚና ማለት እዩ at any time ድማ ብዝኾነ መንገዲ ማርኬትና ነዚ ንብሎ ዘለና 1.034 ስትራክቸር ነዚ ብሬክ ክንገርልና ድማ all the way ናብዚያ ናይ ምስዓም ወይ ድማ ናብ 1.01 ናይ ምውራድ ዝለዓለ ተኽእሎታት ኣለዎ ማለት ስለዚ ብሓፈሻ next week ኣዝዮም ብሉፃት ሰጣብ እዮም ዘለውና ዝዓበየ ናይ ትሬዲንግ ኦፖርቹኒቲ ድማ ክህሉ እዩ ማለት እዩ ካልእ ንሪኦ ናይ ኣውስትራልያን ዶላር ምስ ዩኤስ ዶላር እዩ እዚ ማርኬት እዚ ኮምፕሊትሊ ድሕሪቲ ናይ ዳውን ትረንድ ብሬክ ምግባሩ ናይ ነዊሕ ዝነበረ ብሬክ ዳውን ትረንድ ብሬክ ገይሩሎ ፕራይስ ድማ at the same time retrace ገይሩልና ኣሎ ስለዚ ዝኾነ ንሴላይ ክንርኢና ኣብዚ ማርኬት እዚ 4 hour time frame bullish confirmation ተሂብና ግን straight away market move ክንርኢና እዚ እንተዘይሂብና ግን ዋላ ማርኬት ንታሕቲ ይቐፅል ብዙሕ ኢንተረስትድ ኣይክንከውን ኢና ማለት እዩ ብሓፈሽኡ ግን 0.6198 ብሬክ ኣውት እንድሕሪና ባይ ፖዚሽን straight away ክንሕዚና ኦኬ ካልእ ንሪኦ ጎልድ ኣብ ጎልድ እንድሕር መፂና ድማ ማርኬት ኮምፕሊትሊ ካብ ናይ ላስት 2 ዊክስ ኣናሊሲስ ዝገበርናዮ ማለት እዩ ማርኬት ሙሉእ ብሙሉእ ኮንቲኒሽን ቱ ዳ ኣብ ጥራሕ ኢና ንሪኦ ነርና ምክንያቱ ቡሊሽ ትረንድ ስለ ዝነበረ ኣብዚ እንድሕር ርኢናዮ እቲ ሙሉእ ኦል ታይም ሃይ ዝነበረ ወይ ድማ ናይ ነዊሕ ግዜ በፂሕዎ ዝነበረ ኣብዚ ማርኬትና ሙሉእ ብሙሉእ ብሬክ ገይሩልና ኣሎ እዚኣ ሪፍሬሽ ክብረባ ከለኹ ሞ okay okay screen ወጫትን ላመስለኒ let me share it again okay ኣብዚ እንድሕር መፂና እታ ናይ ጎልድ ክንብላ ፀናሕና ፕራይስ ድሕሪ ናይ ነዊሕ ኮምፕሊት ቡሊሽ ማርኬት ሕጂ ናብ 2787 ብሬክ ሪትሬስ ክንፅበይና ማለት እዩ ከም ዝርያ ዘላ ክሊርሊ ፕራይስ ሙሉእ ብሙሉእ ብሬክ ገይሩልና ኣሎ ሪቴስት ገይሩልና ኣሎ ሕጂ ድማ ናይዚ ኤርያ እዚ ሪትሬስመንት ክንፅበይና ማለት እዩ 2789 ድሕሪ እዚ ሪትሬስመንት ድማ ማርኬት ኮንቲኒሽን ንላዕሊ ክንፅበይና ማለት እዩ በንፃሩ ማርኬት ኣብ ዝኾነ ግዜ 2787 ናይዚ ስትራክቸር እዚ ብሬክ ኣውት እንድሕር ገይሩልና ትደዳውን ከዓ እዚኣ ከም ስቶፕ ሓንቲ ክንቆፅራ ኢና ማለት እዩ ኦል ደ ዌይ ድማ ማርኬት ዳውን ትረንድ ክርኢና ስለዚ ምስቶም ፋንዳሜንታል ክንዛረበሎም ፅናሕና ናይ ናን ፋርም ፔይሮል ወይ ናን ፋርም ኢምፕሎይመንት ተደሚሩ ጎልድ ድማ ሓንቲ ካብተን ብሉፃት ንትሬደርስ ክስሕብ ትኽእል እያ ማለት እዩ ሶፋር ግን ኣብ ጎልድ ዝኾነ ሴል ፖዚሽን ከይንርኢ ስቲል ማርኬት ኢዝ ስትሮንግ ቡሊሽ ኮንትሮል ኢላ ንርኢ ዘለና 2787 ብሬክ ኣውት ግን ሴል ፖዚሽን ክንርኢ ንኽእል ኢና ማለት እዩ ስለዚ ንመፅእ ዘሎ ሰሙን ጂቢፒ ዩኤስዲ ጂቢፒ ጂፒዋይ ዩሮ ዩኤስዲ ኤዩዲ ዩኤስዲ ከምኡውን ጎልድ ዝበለፁ ናይዚ ዝመፅእ ዘሎ ሰሙን ሰጣብ እዮም ሪስክና ኮምፕሊትሊ ማኔጅ ብምግባር ብናትና ኣናሊሲስ ወሲኽና ድማ ከም መወከሲ ነዚኦም ትሬድ እዚኦም ተጠቂምና ኔክስት ዊክ ትሬድ ክንገብር ንኽእል ኢና ማለት እዩ ደጊመ ስለምክትታልኩም ብጣዕሚ የመስግን ብካልእ ቪድዮ ክሳብ ንራኸብ ኣብ ዘለናዮ ሰላምን ጥዕናን ቻው